ንድፊ ናይ ፈደራላዊት ዴሞክራሲያዊት ኢትዮጵያ ከይወፀ ከሎ ብዛዕባ ኣብ ኢትዮጵያ ቅድሚኡ እውን ቅድሚ 91 ቅድሚ 90 ኣብ መወዳእታ 70ታት ኣብ 80ታት ብምሉኡ ተዛረብናሉ። ናይ ወያነ ዝንቡዕ ኣከያይዳ ኣብ ኢትዮጵያ ኣብ ምእራም ኢና ንቃለስ ነርና። ኖ መሰል ርእሰ ውሳኔ ናይ ህዝቢ ትግራይ ብናጽነት እዩ ድምደም ተባሂሉ እቲ ናይ መጀመርያ ፕሮግራም ናይ ወያነ ምስ ወፀ ከምኡ ዝበሃል ነገር የለን። ኤርትራ ሃገር እዩ። ብዛዕባ ሃገራት ክንዛረብ ከለና ናይ መግዛእቲ ታሪክ ኢና ኣምፂና ንዛረብ ዘለና። ህዝብታት ኣበይ ነይሮም ቅድሚ 1000 ዓመት፣ ቅድሚ 5 ዓመት ገና ኣብታት ኣይንዛረብና። ሃገራት እዘን ሃገራት ኢልና ንዛረበለን ዘለና ከምዚ እዩ። እዚ ክኸውን ይኽእል እዩ ኣይኽእልን ኢልና ፍልስፍና ከምዚ ኣመስራማ የድልየኩምን እዩ። ኖ፣ ኖ፣ ንጸል ኢና ንሕና ምስ ኢትዮጵያ ዝራኸብ የብልናን። እቲ ዘረባ መወዳእታ እውን ኣይነበሮን። ምስ ኣምሓራ ኣትረፍ ብሓባር ክንነብር ብሓባር ክንልምን እውን ኣይንኽእል ኢና እናተባህለ እውን ይዝረብ ነይሩ። መወዳእታ ዘይብሉ። ኣቦ፣ እዚ ወዲ ኣብዚኣ ክሰርሕ ደልዩ ኣሎ። መን? እዚ ወዲ። እንታይ ስራሕ ክሰርሕ? ክልምን ኣብዚኣ ደልዩ ኣሎ። ዋ! እንታይ ክልምን ኣታ? ገንዘብ። ተተኾንካ ምስ ዓይነ ብርክኻ ቆላ። ንስኹም ስታ እንታይ ጎደሎ ዘለኩም እዩ? ትልምኑ ኣለኹም፣ ክንልምን ከዓ ንሕና ንደሊ ኢና። ንስኹም ዶ በለ ኣብ ዘይትልምንን ኢኻ። ክልምን እዩ፣ ክልምን እየ። ኣይልምንን እዩ። ክልምን እዩ። ምስ ኣምሓራ ኣትረፍ ብሓባር ክንነብር ብሓባር ክንልምን እውን ኣይንኽእል ኢና እናተባህለ እውን ይዝረብ ነይሩ። በለ ዘይሕዛእተ እዩ ኣይትልምን እዩ። መን እዩ? ወለከ። ዋ። ኣብ ልማኖኻ ቦታ ቦታ ሕዛእተ ሕዛእትኻ ደሎ። ኣለወ። ዋ። ኣለወ 40 ዓመት እየ ለሚነሉ። ዋ። ወ። ክንደይ ዓመት ድኹም ዋ። ጌርኩም? 60 ይኣቱ ኣለኹ ሕጂ። ዋ። ወ። ታዲያ እቲ ቆቢዕኩም ናይ ወዲ 10፣ ጫማኹም ናይ መንእሰይ፣ ጃኬትኩም ናይ ኣረጊት። ተኺቦም ለይ እንታይ ገዲስ እኳ ናይ ጫማን ናይ ደሓን፣ ደሓን፣ ኣብዚኣ ክልምን እዩ፣ ኣይዕድልኩም ትርእዩ። ንርኢ። ትርእዩ። ንርኢ። ምስ ኣምሓራ ኣትረፍ ብሓባር ክንነብር ብሓባር ክንልምን እውን ኣይንኽእል ኢና እናተባህለ እውን ይዝረብ ነይሩ። ቅድስት ማርያም ቅድስት ማርያም ማርያም መታዊት ለኩሉ ምእንተ እስመ ለማርያም እስመ ማርያም ለማርያም ታርኩ። ተሃንቓትኩም ብሩኻት እየ ብሩኽ መዓልቲ ማርያም ያላትኩም ታርኩ። ኣታ ሰማይ ትርከቡ ሰማይ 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 ኣለኻ። ቅድስት ማርያም ታርኩ። ፈታዊት ለኩሉ ምእንተ እስመ ማርያም ለማርያም ታርኩ። እስመ ለማርያም ተሃንቓትኩም ብሩኻት እየ ብሩኽ መዓልቲ ይውዕላ። ሕጂ እሞ ኣብ መንጎ ተኣትውኒ፣ ኣብ መንጎ ልማኖ ናይ ትእተውና። ሱቕ በል። እዋ፣ መንገዲ ባቡር መስል ክነውሕ መዓት ዝላምና ኻሲ። መሰለ መሰል። ጎጎረረና ያወፃና። እንታይ ጎረረ ኣለካ? ዓማዊል ትህድም ደላ። ትመሉ፣ ትመሉ። ሱቕ በል። ሕጂ እሞ መንጎ ተኣትውኒ። ማሰኛ ዲኻ ንስኻ ለመና? መንጎ እሞ ሕጂ ተኣትውኒ። ነገር ከተምፅኦ። ማርያም ታርኩ። ቅድስት ማርያም ታርኩ። ቅድስት ማርያም ዋ። ፈታዊት ለኩሉ ምእንተ እስመ ለማርያም እስመ ለማርያም ተሃንቓትኩም ብሩኻት እየ ብሩኽ መዓልቲ የውዕላትኩም ሕሰማይ ትርከቡ ካብ ሕሰም ደሓኑ። ክፉእ ኣይትርከቡ እብል ኣለኹ፣ ሓግዙኒ እብል ኣለኹ፣ ብሩኻት እየ። ቅድስት ኣታ ጽናሕ፣ ጽናሕ፣ ደው በል። ቅድስት ማርያም ኣታ ይደው በል። ፈታዊት ለኩሉ ማርያም ምእንተ እስመ ታርኩ። ለማርያም እስመ ለማርያም ቅድስት ማርያም ታርኩ። ቅድስት ማርያም ፈታዊት ማርያም ለኩሉ። ታርኩ። እንጀራ። ማርያም ታርኩ። ሙርችቤ፣ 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 ሙርችቤ። ከምዚ ሓሳድ ኣረጊት ለማን ርእየን ሰሚዐን ኣይፈልጥን። 40 ዓመት ለሚነ ኢሉ ሓፊስ። 40 ዓመት። ወያነ ጸወታ ተወዲኡ እዩ። ጌም ኦቨር። ግዜ ክትዕድግ ትኽእል ኢኻ። ጽዑቕ ክንክን ክቕጽል ይኽእል እዩ። ዝተፈላለዩ ኩነታት ብልውልዮም ግን 25 ዓመታት ተበሊዑ ኣኺሉ እዩ። ናይ ዓለም ኩነታት ይቀያየር ኣሎ። ኣብ ዞባ፣ ኣብ ጎደቦና ዘሎ ኩነታት ይቀያየር ኣሎ። እዚ ናይ ህድማ ወይ ንቕድሚት ናይ ህድማ ብመደብ ንኣርእስትታት ክትዕብሉኽ ምፍታን፣ ኣርእስትታት ካብ መኣዝኖም ከተውፅእ ምፍታን ኣይከኣልን እዩ። እዚ ሕሱር ጸወታ፣ እዚ ሕሱር ሓሶት እናጋዋሕካ፣ ዋላ ጥሩምባ ናይ ኣልጀዚራ ከምጾ ዝኽእል ለውጢ የለን። ሕጂ እቲ መልእኽቲ ንህዝቢ ኢትዮጵያ ክመሓላለፍ ዘለዎ፣ ንህዝቢ ሱዳን፣ ንህዝቢ ግብፂ እውን ክመሓላለፍ ዘለዎ፣ ይኣክል ዝበሃለሉ ግዜ እዩ። ከምዚ ዝኣመሰለ ሓሶት መዓልቲ መዓልቲ እናፈብረካ ሰብ ከተደንቁር፣ ናይ ሰብ ኣተሓሳስባ ናብ ካልእ ክትጥምዝዝ ምፍታን ግዚኡ ኣኺሉ እዩ። ፈታው ሓቂ፣ ፈታው ሓቂ፣ ኣይፈታው ማዕረ። ፈታው ሓቂ፣ ፈታው ሓቂ፣ ኣይፈታው ማዕረ።